سلام حوات سلام انت عنان ابز لخمو قعب دهان مصاخم ناب تعمفال channel سمي تعمفال يبهال ابزا channel ابستفل علي نجر كتغمنا كعبينا كمون كحجزنا يخيل يزبلكو تحسون مدباتن كغربه نزا channel كتعبن انا وانت تابعي تقمت زبلكم تحساتات منتي كغرب please share and subscribe كبرو بلو بقتا نابتنا يلومي حيزي متزلهم مدب ازيو اقرامن ادنا قنزفانه chat GPT كبلكم chat GPT أزياء أدنى أزخني ناي قام موديل سوفت وير كوينو أبز قرب أوان أب ورحي عسر حدا نكتشف نسر عن تنماليتي ب open eyes تبع لنا artificial intelligence ذات تكال ذات محزيو chat GPT تقند استرالو المهنيات تفترة قام ناي سب زمسل بتصحف زررب مرسين مهاريو سخونة نجار chat GPT أب نحطه بتصحف نحطه كتتاو قبل مرسي كم تمسب نعلو زدنا كنركب يخلنا اب كالوت كلهم سيرش انجنات مالتي كم جوجل كونه كالوت سيرش انجن خونه زدلنا نغير كندل خلنا سيرش نقبل كلنا بملكع لينك ويكات كودات يمص او ابتستفل عليه لينك تاع نداتو انا اكسبت هنا زعقبنا ملسي نركب حاسو نبل بزع غزي نتف مالتي chat GPT فولي زبلو نغير انت هليو بقطاو زرر بملكع chat GPT تعلل chat GPT أزي باللي إحنا يقام قام موديليو بزح تقمتات كاللو درنا حتى بتصحف بمحتات كنزراربن قبل مرسي كركبن نقل مالي chat GPT خسر حالنا زخل أزي بزح نجاراتيو بوحدو قال كنت أكسجن نايزدلنا يو حسابن ريتون كنركب نقلينا كاب chat GPT كاله حجزنا زخل زخون سكريبت كندال نحدال لينا بشات جي بي تي كندال مخنا ناي زخون صحف زدلنا مالتي فيديو كندال دينا ناي يوتيوب شانل دي ناي كالوت نحدال دينا حد سكريبت بشات جي بي تي تزدلنا نجار بمزاز تزدلنا سكريبت كدالو لنا يخلنا مالتي شعو نحنا كم تزدلنا غيرنا كروب إديتين بمعرراي نابطمنا خنوعلو chat GPT زدلنا قامقا كنمهارون يحجزنايو سترايز يكونون كاب حدا قامقا ناي حدا صحف مالتي ناب كال قامقا كترجمنا يخيلي تراي نحنا تي قالات تترجم دلو بلكع مقانو مرغغاس يدلينا كال توسخون chat GPT مس كالو سوفت ويرات بموحد نتندل اسراح زياده اسالتو خونو بيدي مسكن بعل مايكروسوفت مش كله مايكروسوفت اوفيس مالتي مايكروسوفت وورد اكسل باوربوينت بمو خاد تنسر اسراح زياده اسالتو كتبنا يخيل زدلنا يصحفون بشات جي بي تي كندال مخلينا نابنت اساي كندال مسندلي بشات جي بي تي غيرنا زدلنا عينت اساي كندال مخلينا كمون ايميل كنصحف مسندلي وي ليتر دبدابتات كنصحف مسندلي ازيو حيال كمون يمالتي اب تندليو صراحتا ازي اسالتو هبنا خيلي تراي نحنا تزدلنا مسدالنا ناي سنتنس ملواتاتن ناي قالات زيدنا مقالات الليمكا مقيار بمغبار بقليلو chat GPT كعوتنا سلازي chat GPT كما غيرنا كم نتقملو بغبر خريكم ناب كمبيوتر قبلكم أبتنا هنا جوجل كروم دي وهي مايكروسوفت إيديت براوزر بمخاد chat GPT لوج إن نا سيرش نقبل معناته رو زي كما تناي أبزي أشعو كليك نقبل أنت ده أكاونت علينا لوج إن كنقبل نخلينا جن ساين أب أكاونت زي منها أبزا ساين أب نهارم بالحرزي كم زعينة بيج كما تنايو حدش اكاونت كريت كنقبر ابزياتا حد ايميل نملأ مالتي باسورد حتناي باسورد حدش نبا مالتي انا اوريدي سلازلني ابزا لوجين ناي ايميل غير لوجين كغبر نزز مسل قص كما تنايو ابزيات يوازلكم chat GPT تزلا كليك كغبر اتقندي قص ناي chat GPT نزي مسل مالتي
ስለዚ ካብቲ ገለ ክንሰርሓሉ ንኽእል ናይ ቻት ጂፒቲ ንምርኣይ ኣብዛ ኒው ቻት ትብል ዘላ ክሊክ ንገብር ስለዚ ነዚኣ ገጽ እዚኣ መፅያትና ኣላ ማለት እዩ ዝደለናዮ ሕጂ ሕጂ ንቻት ጂፒቲ ብፅሑፍ ክንሓትት ንኽእል ኢና ንምፍታን እምበር ከምቲ ዝበልናዮ ዝደለናዮ ኣይድያ ወይ ሳጀሽን ወይ ከዓ ሓሳብን ርኢቶን ካብ ቻት ጂፒቲ ክንረክብ ንኽእል ኢና ንበል ከመይ ገይረ ንወዲ 5 ዓመት ገዛእ ቆልዓ ክሕግዞ ይኽእል ኢልና እንድሕር ዳ ሓቲትና ብዙሕ ማለት ወይ ከዓ 5 ነጥቢ ንወዲ 5 ዓመት ቆልዓ ክሕግዘሉ ዝኽእል ኣገባብ ንገርኒ እንተራእልና ከተምፃልና ትኽእል እያ ማለት እዩ let's try ይፈትን give me ስለዚ ኢንተር ኢለ ኣለኹም ስለዚ ኣዝዩ ከመይ ጌርና ንወዲ 5 ዓመት ቆልዓ ከም ንሕግዞ ዝተፈላለየ ኣንፅያት ኣላ ኣላ ከምቲ ትሪእዋ ኣዝዩ ነዊሕ ዝኾነ ኣንፅያት ኣላ ስቶፕ ክብላ ክእል እየ ክሳብ 10 ነጥብታት ዝኸውን ንወዲ 5 ዓመት ከመይ ጌርካ ትሕግዞ ኣንፅያት ኣላ በዚ ትሪእዎ ዘለኹም የማናይ ታሽሙ ሸነኽ ስክሮል ኣሎ ንዕኡ ንላዕልን ታሕትን ብምባል ክንፍትሾ ንኽእል ኢና ማለት እዩ ነዚ ሽዑኡ ናብቲ ዝደለናዮ ናብ ናይ ባዕልና ማይክሮሶፍት ወርድ ወይ ካልእ ክንወስዶ ተለና ኣብዛ ንሪኣ ዘለና ክሊክ ጌርና ኮፒ ጌርና ክንወስዶ ንኽእል ኢና እንድሕር ነዊሕና እውን ሜክ ኢት ሾርት ወይ ከዓ ሕፅራ ክንብላ ንኽእል ኢና ስለዚ ከምዚ ዓይነት ኣዝዩ ብሉፅ ዝኾነ ሓሳባት ኣብዚ ኣሎ ማለት እዩ ካልእ ቻት ጂፒቲ ክሕግዘና ዝኽእል ኣብ ኢሜይል ምፅሓፍ ድዩ ወይ ደብዳቤ ሌተር ምፅሓፍ ድዩ ከምኡውን እሰይ ኣብ ምድላው ድዩ ክሕግዘና ይኽእል ኢልና ጌርና ስለዚ ንፈትን ኣብዛ ካልእ ኒው ቻት ንበል እሞ ኣብዛ ኒው ቻት ራይት ሚ ብዛዕባ ንበል ኢሜይል ንሓደ ትማሊ ናብ ስርሐ ኣይመፃኹን እሞ ናይ ቅረታ ወይ ናይ ኣፖሎጂ ኢሜይል ናብ ሓላፊየ ይፅሓፍለይ እንተዳልና ቻት ጂፒቲ ክትሕግዘና ትኽእል ስለዚ ንፈትን ስለዚ ናይ ኣፖሎጂ ወይ ከዓ ናይ ቅረታ ደብዳቤ ንኢሜይል ማለት እዩ ንሓላፊየ ይፅሓፍለይ ስራሕ ስለዘይመፅኹ ትማሊ ኢልና ሓቲትና ኣለና ስለዚ ልክዕቲ ኢሜይል መፂና ኣሎ ማለት እዩ እንድሕር ነዊሑ ዝኽሉ እውን ከም ዝበልኩኹም ጀስት ኣብዚኣ ብጣዕሚ ነዊሕ ዝኾነ ኢሜይል ስለ ዝኾነ ሜክ ኢት ሾርት ብሎ ክንብራ ንኽእል ኢና ማለት እዩ ስለዚ ትፅሕፍ እያ ዘላ ኣብዚ እንተዳሪእናዮ ነታ ዝነበረት ማለት እዩ ብሕፅር ዝበለት ብሕፅር ዝበለ ኣብዚኣ ኣዳዳትልና ኣላ ማለት እዩ ካልእ እሰይ ከዳልወልና ክእል እዩ ንፈትን እሰይ ንበል ናይ ትግርኛ ካልቸር እሰይ ክንፅሕፍ ተዳሊልና ኣብዚኣ ኒው ቻት ኢልና ኣለና ኣብዚኣ ራይት ሚ እሰይ ስለዚ ብዛዕባ ናይ ትግርኛ ካልቸር እሰይ ንክፅሕፈለይ ሓቲት ኣለኹ
ስለዚህ ብዛዕ ኢንትሮዳክሽን ወይ ከዓ ምእተው ኢላ ጀሚራ ኣላ ትግረኛ ካልቸር እንታይ ምዃኑ ኣዝዩ ነዊሕ ዝኾነ እቲ ምእተዊ እቲ ቦዲ ንብሎ እውን ትቐንዲ ክፋል ናይ መዕፀዊ ኮንክሉጅን እውን ጌራ ኣዝዩ ኣደናዊ ዝኾነ እሰይ ፅሒፋትልና ኣላ ሽዑ ናይ ባዕልና ትሰንተንስ በቲ ንሕና እንደልዮ ቀይሪር ኣቢልና ናይ ቃላት እውን ዘይንደልዮም ቃላት ተልዮም ከዓ ለውጢ ምግባር ብሕፅር ዝበለ ስራሕና ሓፂር እዋን ወዲእና ኣለና ማለት እዩ ኣዝዩ ኣደናቂ ነገር እዩ ካልእ ብዙሕ ነገር ይሕግዝ ዝኽእል ንኣብነት ናይ ወርሓዊ ፀብፃብ ማንዝሊ ባጀት ከዳሉ ደልየ ኣለኹ ስለዚ ቻት ጂፒቲ ብሕፅር ዝበለ ብቅልጡፍ ናይ ማንዝሊ በጀት ከዳልወለ ይኽእል እዩ ንምፍታኑ ኣብቲ ናይ እንታሽሙና ኸድና ኒው ንበል እሞ ኣብዚኣ ንሕተታ ራይት monthly budget table قرب specific ወይ ከዓ ንጹር ዝኾነ እንታሽሙ ተሂብና ዝያዳ በትንደል ዓለም መልክዕ ከተዳልወልና ትኽእላ ኢንተር ንብላ ማለት እዩ ስለዚ ከምዚ ንሪኦ ዘለና ጀስት ሳምፕል ሂባትና ኣላ እንተ ደኣ እዚ ቀሪቡ ዘሎ ትሪእዎ ኣለኹም እቲ ወፃኢታትና ናይ ገዛ ዩቲሊቲ ናይ ኤሌክትሪክ ድዩ ናይ ማይ ካልኦት ማለት እዩ ናይ ትራንስፖርቴሽን ነዚኣ ኮፒ ጌርና ነዚ ኣብ ዘሎ ቁፅርታት ኣሊና በቲ ንሕና ንጥዕመና ክንትክኦ ንኽእል ማለት እዩ እዚኣ ቁርብ ሕፅር ዝበለት እያ ሜክ ኢት ሞር ዲቴይል ክብላ ኸ ሜክ ኢት ሞር ዲቴይል ስለዚ ካልእ ኣመሓይሻ እውን ኣምፅያትለይ ኣላ ስለዚ ብምሉእ እቲ ናይ ወርሓዊ ፀብፃብ ወፃእን እንታሽሙን ኣብዚ ኣቕሪባትለይ ኣላ ነዚኣ ጥራይ ኮፒ ገይረ መፀ ባዕለይ ቴብል ምድላው ኣድልየኒ ነዚኣ ኮፒ ገይረ ወሲደ ጀስት ኣብዚኣ ኮፒ ለወሲደ ኣብቲ ናተይ ማይክሮሶፍት ኤክሴል ድዩ ወይ ከዓ ጉግል ሺት ንምኻድ ፔስት ምግባር ምትዕርራይ ጥራይ ይገብረሉ ስለዚ ፈትንዎ ዝያዳ ኣዝዩ ሓጋዚ እዩ ኣብ ብዙሕ ነገር ከሳሊ ትኽእል እዩ ስለዚ ጠቃሚ ኮይኑ ረኺብሞ ክትኮኑ ተስፋ ገብር ማለት እዩ ንሎሚ ዘቕረብኩልኩም መደብ ነዚ ይመስል ነይሩ ጠቃሚ ኮይኑ እንተኣ ረኺብኩሞ ናብ ካልኦት ኣሕዋት ምን ትኽባፃሕ ሼር ላይክ ግበሩ ኣብ ካልእ ግዜ ብካልእ ትሕዝቶ ክሳብ ዝምለሰኩም ሰሰናዩ ቻው